سلام تختاتلتي channelنا كلينيك عقبت كم يلخم لما عنتون كم تلمود نعخم يمهريو إلى حسبكم مدب حيزلكم مسئلخو أبناي لما عنت مدبي ندك تبعتيو بتعمي أقدس خونه مدب حيزلكم مسئلخو بزحات دك تبعتيو بحكي سبعي كتكونوا تدليو بحكي ريل مان كتكونوا تدليو جنا أنتي كتجبروا خمدلكم يتفلتون سلازي أبز مدبي نبحكي سبعي أنت عين التبع اللو أنت غيركم نبحكي سبعي تكونوا زبل نجارات كنرينا اسكاب نمدبي فتصامه مس هيصنحو سناي صنحيت ናይ ብሓቂ ሰብኣይ ዝገብረካ እንታይ እዩ ገንዘብ ድዩ ጨዋዳታት ኣዋልድ መኻይን ዋላ ስካሊ እዚ ኩሉ ይኮነን ንሎሚ ብዙሕ ሰብ ዘይነግረኩም ሓቂ ክነግረኩም የሞ ነዚ መደብ ላይክ በመግባር ጀምርዎ ናይ ብሓቂ ሰብኣይ ምዃን ማለት ክትረኣይ ኣይኮነን ብዛዕባ ባህርያትን ስነ ምግባርን ሓላፍነትን እዩ እቲ ቀዳማይ ናይ ሓቀኛ ሰብኣይ ጠባይ ንነፍስኻ ክትቆጻጸር ምኽኣል እዩ ናይ ሓቂ ሰብኣይ ቀዳማይ ምልክት ርእሰ ምግታእ እዩ ድኹም ሰብ ሕርቃኑ ክቆጻጸር ይክእልን ፍትወት ስጉኡ ክቆጻጸሮ ይክእልን ወልፊ ቴሌፎኑ ክቆጻጸር ይክእልን ሕማቕ ልምድታቱ ክቆጻጸሮም ይክእልን ናይ ብሓቂ ሰብኣይ ነዞም ስምዒታቱ ዝቆጻጸሮም እዩ ስምዒታቱ ድሌቱ ግዜኡ ተግባራቱ ዝቆጻጸር ሰብ ናይ ብሓቂ ሰብኣይ ወይ ድማ ሪል ማን ይበሃል ንነፍስኻ ክትቆጻጸሮ እንተኽኢልካ ዝኾነ ሰብ ክቆጻጸረካ ይክእልን ስለዚ ስምዒታትካ ተቆጻጸሮ እቲ ካልኣይ ጠባይ ናይ ብሓቂ ሰብኣይ ሓላፍነት ይወስድ እዩ ሰነፍ ወዲ ንኻልኦት ይወቅስ ሰብኣይ ሓላፍነት ይወስድ መምኽንያታት የለን እንተ ፈሽሉ ይመሃር እንተ ወደቐ ደው ይብል እንተ ተሰቢሩ ይሰርሕ ናይ ብሓቂ ሰብኣይ እዚ ኣያ ህይወተይ ኣነ ክእርም ኣየ ይብል ስለዚ ምኽንያተይ ትደርድር ተስ ህይወትካ ቀይር እትሳልሳይ ሓቀኛ ወዲ ተባዕታይ ንደቂ ኣንስትዮ የኽብር እዩ ናይ ብሓቂ ወዲ ተባዕታይ ብደቂ ኣንስትዮ ይጥቀምን እዩ ንጾታዊ ርክብ ኣይሕሱን ኣይጥብርን እዩ ይከላኸልን ይድግፈን የኽብረን እምበር ናይ ብሓቂ ሓይሊ ንደቂ ኣንስትዮ መጉዳእ ኣይኮነን ናይ ብሓቂ ሓይሊ ብኽብሪ ምሕላው እዩ رابعي نبحق سبعي سنة سرعة له motivation يمتص يخيد سنة سرعة discipline يصنحو نبحق سبعي ويدما real man ولا مستخمة ناب جيمنازيوم يخيد سنف أبزخون الأوان ون يسرح ولا تخرت أب تفتاتن الأوان ون يصلي يستنتن ولا مستدبرو يمهار سنة سرعة أمنجو حلمن كوننا تنزله دلدليومو سنة سرعة هالخا حامشاي حقنيا سبأي قالو يحلو كغبرو ينتلكا غبر حاسوت يلن ني حاسوت مصبعه አይትብዝሕ ቃልካ መንነትካ እዩ ሰባት ንቃልካ እንተ ኣሚኖሞ ሓያል ሰቢኻ ሻድሻይ ናይ ብሓቂ ሰብኣይ ንስድራ ቤቱ ይከላኸል ናይ ብሓቂ ሰብኣይ ካብ ሓላፍነት ኣይሃድምን ናይ ብሓቂ ሰብኣይ ንወለዱ ይድግፍ ንመጻኢ በዓልቲ ቤቱ ይከላኸላ ንደቁ ይመርሖም ዓንዲ ቤቱ ይኸውን ህይወት ኣብ ዝኸበደሉ እዋን እውን እንተኾነ ድልድል ኮይኑ ደው ይብል ሻውዓይ ናይ ብሓቂ ሰብኣይ መዓልታዊ ንነብሱ የማሕሻ እዩ ንነብሱ ምስ ካልኦት ይወዳድራን ምስ ነብሱ ይወዳደር መዓልታዊ ከምዚ ኢሉ ይሓትት ካብቲ ማሊ ከመይ ጌርኤ ንሎም ማዓንቲ ዝበለጸ ሰብ ዝኸውን እሞ አንብብ ክእለት ተምሃር ልምምድ ግበር ገንዘብ ዕቆር ባህር ሰብ ጽንዕ ናትካ ድማ ኣማሕሾ ንኣሽቱ ምምሕያሻት ዓብዩ መጻኢ ስለ ዝፈጥረልካ እዩ ሻምናይ ናይ ብሓቂ ሰብኣይ ወይ ድማ ሪል ማን ትሑት ግን ከኣ ርእሰ ተኣማንነት ዘለዎ እዩ ወይ ድማ ሃምብል በት ኮንፊደንት ይብልዎ ፈረንጂ ትዕቢተኛ ኣይኮነን ኣይምካሕን እዩ ዋግኡ ግን ይፈልጥ እዩ ኣቐልቦ ክወሃቦ ድማ ኣይልምነን እዩ ህላው ይዛረብ ስቕ ዝበለ ርእሰ ተኣማንነት ናይ ብሓቂ ሓይሊ እዩ ታሽዓይ ናይ ብሓቂ ሰብኣይ ከይቋረፀ ንቃንዛ ይገጥሞ ህይወት ክትጎደእካ ትኽእል እያ ምንጻግ ውድቀት ምስኣን ጽምዋ ድኹማት ሰባት ጠባያት እዮም ድኹማት ሰባት ይሃድሙ ሓያላት ደቂ ተባዕትዮ ይዓብዩ ቃንዛ ልምምድ እዩ ኣይተባኸኖ ዓስራይ ናይ ብሓቂ ሰብ ብዕላምኡ እዩ ዝነብር ናይ ብሓቂ ሰብኣይ ንምንታይ ካብ ምድቃሱ ከም ዝበራብር ይፈልጥ እዩ ዕላማታት ኣለዎ ሕልም ኣለዎ ተልእኾ ኣለዎ ንሱ ሕላወ ጥራሕ ኣይኮነን ነባሪ ነገር ይሃንጽ ህይወትካ ገሎ ትርጉም ክህልዎ ኣለዎ ስለዚ ናይ ብሓቂ ሰብኣይ ምዃን ቀሊል ኣይኮነን ከቢድ እዩ ጽምዋ እዩ ዘይምቹ እዩ ግን ዋጋ ኣለዎ ስጉምቲ ለማዓንቲ ውሰድ ማእኸላይ ሰበይ ትኹን ኣቨሬጅ ወዲ ኣይኮነን ኢልካ ንነፍስኻ ቃል እተወሉ ኣይደክምን እየ I will be the better version of myself ኢልካ ንነፍስኻ ቃል እተው እዛ ቪድዮ ሓጊዛትኩም እንተኮይና ላይክ ሰብስክራይብ ግበሩ ንሕዋትኩም ሼር ግበሩሎም ነዚለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክረኽብሉ ነዚ መደብ ላይክ ሼር ምግባርኩም ከይርሳዕ ንቻነልና ሰብስክራይብ ብምግባር ድማ ኣተባብዑና ብኻሊእ መሃረይ መደብ ስካብ ንራኸብ ሰላምን ጥዕናን ኩላትና ይቐኒየለይ